ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 12 ግንቦት ፍርቂ መዓልቲ ፍርቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ከቐድም። ኣብ ሃገርና ቀረብ ጽሩይ ዝስተ ማይ ንምርግጋጽ ናይ ኣስታት 125 ቢልዮን ናቕፋ ወፍሪ ከም እተገብረ ተገሊጹ። ኣብ ሓሊብ መንተል ብቕዓት ትምህርቲ ብተሳትፎ ኮም ንምምሕያሽ ዝዓለመ ዋዕላ ተቓኒዑ። ሃማመተኤ ዞባ ደቡብ ኣብ ከተማ መንደፈራ ውድድር ቀያሕቲ ዕምባባ ኣካይዱ። ፈረንሳን ብሪጣንያን መራኽብ ኲናት ናብ መጻብቦ ሆርሙዝ ካብ ምውፋር ክቑጠባ መንግስቲ ኢራን ኣጠንቂቑ። ኤውሮጳዊ ሕብረት ተቋሪጹ ዝጸንሐ ንግዳዊ ዝምድና ምስ ሶርያ ናብ ንቡር ንምምላስ ዘኽእል ውሳኔ ኣጽዲቑ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ እስራኤላውያን ሰፋሮ ሓድሽ እገዳ ንምጽዳቕ ኣብ ስምምዕ በጺሐን። ኣብ ዝርዝሩ ክንሰግር፣ ኣብ ዝሓለፈ 15 ዓመታት ናጽነት ቀረብ ጽሩይ ዝስተ ማይ ንምርግጋጽ ብዝተገብረ ገዚፍ ወፍሪ መጠን ሸፈነ ብደረጃ ሃገር ልዕሊ 85 ሚእታዊት ከም ዝበጽሐ ሚኒስትሪ መሬት፣ ማይን ኣከባብን ገሊጹ። ወኪል ኤሪና ዮናታን ኣዕብዮን ዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ሃገርና ቀረብ ጽሩይ ዝስተ ማይ ኣብ ከተማን ገጠርን ንምስፋሕ ብዝተኻየደ ናይ ኣስታት 125 ቢልዮን ናቕፋ ወፍሪ፣ እቲ ሸፈነ ልዕሊ 85 ሚእታዊት ከም ዝበጽሐ ተገሊጹ። ኣብ ሚኒስትሪ መሬት፣ ማይን ኣከባብን ዋና ዳይሬክተር ክፍሊ ሃብቲ ማይ ኢንጂነር መብራህቱ እያሱ ነዚ ዝገለጸ፣ ቀረብ ጽሬቱ ዝተሓለወ ዝስተ ማይ ኣብ ማሕበረ ቁጠባዊ ምዕባለ ሕብረተሰብ መሰረታዊ ብምዃኑ፣ ንምምሕያሹን ንምስፍሑን ኣብ ዝሓለፈ 35 ዓመታት ናጽነት ንዝተኻየደ ጻዕሪ ኣመልኪቱ ንኤሪና ኣብ ዝሃቦ ሓበሬታ እዩ። ኣብ 1991 ሸፈነ ቀረብ ጽሩይ ዝስተ ማይ ኣብ ገጠር ትሕቲ 7 ሚእታዊት፣ ኣብ ከተማ ድማ 30 ሚእታዊት ከም ዝነበረ ዝጠቐሰ ኢንጂነር መብራህቱ፣ እቲ ቡምባ፣ መዐደሊ ነቑጣን ቦጥን ዘጠቓልል ኣገልግሎት ኣብ ዓመተ 2025 2026 ኣብ ገጠር ናብ 80 ሚእታዊት፣ ኣብ ከተማ ድማ ናብ 95 ሚእታዊት ክብ ከም ዝበለ ብምሕባር፣ እቲ ሸፈነ ብዓድታት 57 ሚእታዊት፣ ብተጠቃሚ ህዝቢ ድማ 85 ሚእታዊት ከም ዝበጽሐ ገሊጹ። ጥዑይ ኣፍራዪ ሕብረተሰብ ክህልወና እንተኾይኑ፣ መጀመርያ ጥዕንኡ ዝተሓለወ ጽሩይ ዝስተ ማይ ክረክብ ክኽእል ኣለዎ። ብዘይካዚ፣ ልዕሊ 8300 ካብ ዝበጽሓ ኣብያተ ትምህርቲ፣ ትካላት ጥዕናን ህዝባውያን ትካላትን እተን 65 ሚእታዊት ኣገልግሎት ከም ዝረኽባ ኣፍሊጡ። ንዓይነት ናይቲ ተዋዲዱ ዘሎ 1565 ስርዓተ ቀረብ ማይ ኣመልኪቱ ኣብ ዝሃቦ ሓበሬታ ድማ፣ 675 ብናይ ኢድ ፓምፕ፣ 890 ድማ ብጸሓያዊ ጸዓት፣ ጀነሬተርን ኤሌክትሪክን ዝሰርሓ ምዃነን ብምግላጽ፣ ሓፈሻዊ 2775 ኪሎ ሜተር ዝንውሓቱ ሻምበቆታትን 2760 መዐደሊ ነቑጣታትን ከም ዘጠቓልል ኣፍሊጡ። ስርዓተ ቀረብ ማይ ሰለስተ ደረጃታት እዮም ዘለዉና። እቲ ቀዳማይ ደረጃ ኢልና ንጠቕሶ እንኽእል፣ መስመር ማይ ኣብ ገዛ ገዛ ምስ ኣተወ እዩ። ክኸውን ኣብ ውሽጢ እቲ ገዛ ብባዕሉ ኣይኮነን ከኣ ኣብቲ ቀጽሪ ናይቶም ገዛውቲ ተደኲነናሉ ዘለዋ ዝበጽሖ ቦታታት ማለትና እዩ። ስለዚ እቲ ካልኣይ ናይ ሓባር መዐደሊ ነቑጣ ብመሰረት ናይቲ ዘሎ ተጠቃሚ ህዝቢ ብዝሒ ነቑጣታት ከም ዝህልዋ ብዝተኻእለ መጠን ድማ ካብ 50 100 ሜትሮ ዘይርሕቕ ኮይኑ ነፍሲ ወከፍ ስድራ ቤት ካብቲ መዐደሊ ነቑጣ ከይዳ ማይ ክትረክብ ከም ዘለዋ ዝግበር። ሳልሳይ ደረጃ ንብሎ ናይ ኢድ ፖምፓታት ወይ ከዓ መገለሊታት ተኺልና እንተበዝሐ 200 ሜትሮ ጥራይ ተጓዒዞም ማዮም ክረኽቡ ከም ዘለዎም ይግበር። ክሳብ ሕጂ ብኢድ መገለሊ ዝጥቀሙ ወይ ተተኽሉ ክሳብ 675 ይኾኑ። ሙሉእ ስርዓት ኣቕርብ ማይ ማለት ከዓ ኬድካ ናይ ምቕዳሕ ወይ ካብ ኣብ ገዛኻ ዘሎ ናይ ቱቦ ማይ ቀዲሕካ ናይ ምውሳድ ኣብ ግምት ዘእተወ ኮይኑ ክሳብ 1565 ዓድታት በፂሕወን ኣሎ ማለት እዩ። እዚ ምንጪ ናይ ፀዓቱ ገሊኡ ብፀሓያዊ ፀዓት ዝሰርሕ እዩ፣ ገሊኡ ሞቶራይዝድ ጀነሬተር ማለት እዩ፣ ገሊኡ ድማ ካብ እዚ ዘሎ ዝርግሐ ናይ ኤሌክትሪክ እውን ዝጥቀሙ ኣለዉ። ስለዚ ብድምር ክሳብ 890 ዝኾና ስርዓት ኣቕርብ ማይ ኮይነን ኣለዋ ማለት እዩ። ኢንጂነር መብራህቱ ብቕዓት ዝስተ ማይ ንምርግጋጽ ንዝተሰላሰለ ስራሕ ኣመልኪቱ ኣብ ዝሃቦ ሓበሬታ፣ ኣብ 12,290 ቅምሶታት ቀመማውን ህይወታውን መርመራታት ከም ዝተኻየደ፣ ዓመታዊ ብወሓይዝ ዝኸይድ ጻዕቂ ድበት ንምፍላጥ ድማ ኣብ 1997 ዝተዋደደ ላቦራቶሪ ዓብዪ ኣስተዋጽኦ ይገብር ከም ዘሎ ብዝርዝር ኣረዲኡ። ኣብ ሓሊብ መንተል ብቕዓት ትምህርቲ ንምድንፋዕ ብሓፈሻ ውፅኢት ተምሃሮ ኣብ ኩሉ ደረጃታት ንምምሕያሽ ድማ ብፍላይ ዝዓለመ ዋዕላ ተቓኒዑ። ወኪል ርኤና ተስፋ ሚካኤል ገብሬስ መልክዕ ጸብጻብ ዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ኣብ ሓሊብ መንተል ንኡስ ዞባ ዒላ በርዕድ ብቕዓት ትምህርቲ ንምምሕያሽ ዝዓለመ ዋዕላ ብ10 ጉንበት ተቓኒዑ። እቲ ብቕዓት ትምህርቲ ብተሳትፎ ሕብረተሰብ ምርግጋጽ ብዝብል ቴማ ዝተኻየደ ዋዕላ፣ ብቕዓት ተምሃሮ ኣብ ኩሉ ደረጃታት ንምምሕያሽ ካብ 2018 ብተበግሶ መምህራንን መራሕቲ ሃይማኖትን ክካየድ ብዝጸንሐ ጻዕሪ ንዝተረኸበ ተስፋ ዝህብ ውጽኢት ብተሳትፎ ሕብረተሰብ ንምድርዑ ዝዓለመ እዩ። ኣብቲ ካብ ቅድመ ትምህርቲ ክሳብ ካልኣይ ደረጃ ንዘሎ ኩነታት ትምህርቲ ዝምልከት መብርሂ ዝቐረበሉ ዋዕላ፣ ክካየድ ብዝጸንሐ ጻዕሪ ኣብ ዝሓለፈ 5 ዓመታት ውጽኢት ተምሃሮ ኣብ ሃገራዊ መርመራታት እናበረኸ ከም ዝመጸ ተገሊጹ። ኣመሓዳሪት ንኡስ ዞባ ዒላ በርዕድ ወይዘሮ ዓሻ ዓሊ ኑር ኣብ ዘስምዐቶ ቃል፣ እቲ ዋዕላ ኣብ ገስጋስ ትምህርቲ ክረአ ዝጸንሐ ጸገማት ብተሳትፎ ኮም መፍትሒ ንምንዳይ ሓጋዚ ከም ዝኾነ ብምጥቃስ፣ ዝወጽእ መምርሒታት ብምልኣት ንምትግባር ተሳትፎ ኩሎም ኣካላት ወሳኒ ምዃኑ ኣገንዚባ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ብግድኡ፣ ብቕዓት ኣብ ውሁድ ጻዕሪ ኣብያተ ትምህርቲ፣ ተምሃሮን ወለድን ስለ ዝምርኮስ፣ እቲ ተበግሶ ብኻልኦት ኣካላት ክሰዓብ ዝግብኦ ኣብነታዊ ዕዮ ምዃኑ ሓቢሩ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ ዝሃቦ መዛዘሚ ቃል፣ ተወሲዱ ዘሎ ተበግሶ ምሉእነት ንኽህልዎ፣ ሕብረተሰብ ምስ ኣብያተ ትምህርትን መምህራንን ተወሃሂዱ ብምስራሕ፣ ሓላፍነታውያን ወረስቲ ኣብ ምፍራይ እጃሙ ከልዕል ኣዘኻኺሩ። ሓንቲ ካብ ምምሕዳራት ከባቢ ንኡስ ዞባ ዒላ በርዕድ ኣብ ዝኾነት ሓሊብ መንተል፣ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ ሸሞንተ ኣብያተ ትምህርቲ፣ ከምኡውን 1360 ተምሃሮ ኣለዉ። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባ ሻምብቆ ብዛዕባ ዝትግበሩ ልምዓታውን ምምሕዳራውን ንጥፈታት ምስ ነበርቲ ዘትዩ። ወኪል ርኤና ቀዳዊ ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ኣብ ንኡስ ዞባ ሻምብቆ ብሓፈሻ ኣብ ምምሕዳር ከባቢ ባድመ ድማ ብፍላይ ክትግበሩ ተወጢኖም ብዛዕባ ዘለዉ ልምዓታውን ምምሕዳራውን ንጥፈታት ብ9 ግንቦት ምስ ነበርቲ ዘትዩ። ህዝቢ ርጉእ መነባብሮ ዝመርሓሉን ብቐረባ ምምሕዳራዊ ኣገልግሎት ዝረኽበሉን ባይታ ንምፍጣር ክስራሕ ምጽንሑ ዝጠቐሰ ኣምባሳደር ማሕሙድ፣ ኣብ ምምሕዳር ከባቢ ባድመ ዝተኻየደ ምርጫ ኣመሓደርትን ዕደላ ነባርነትን፣ ከምኡ እውን ተዋዲዱ ዘሎ ኣገልግሎታት ትምህርትን ጥዕናን መርኣያ ከም ዝኾነ ብምግላጽ፣ ዕደላ ናይ ሕርሻን መንበርን መሬት፣ ምቋም ዕዳጋን ምጅማር ኣገልግሎት መጓዓዝያ ሓራትን ኣብ ቀረባ መጻኢ ዝትግበሩ መደባት ከም ዝኾኑ ኣብሪሆም። ኣብ ምምሕዳር ከባቢ ግርመ ብተበግሶ ህዝብን ኣበርክቶ ኣባላት ሓይልታት ምክልኻል እዚ ምዕራብን ትህነጽ ዘላ ቤት ትምህርትን ኣብ ከባቢ ባድመ ንሕርሻዊ መዓላ ክውዕሉ ዝኽእሉ ከባቢታትን ዝተዓዘበ ኣምባሳደር ማሕሙድ፣ ምቅላል ሽግር ዝስተ ማይ፣ ምግዛእ ብርሰት ኣግራብን ዘይሕጋዊ ተጠቃምነት ናይ ሕርሻ መሬትን፣ ምጥርናፍ ደንበታትን ቁሸታትን፣ ከምኡ ከምኡውን ምትእትታው ጽፉፍ ስርዓተ ምሕደራ ካብ ዓበይቲ መደባት ምዃኖም ብምሕባር፣ ምስ ዝምልከቶም ኣካላት ብውህደት ከም ዝስራሕ ኣገንዚቦም። ተሳተፍቲ ብወገኖም ኣብ ምምሕዳር ከባቢ ባድመ ዝዋረድ ዘሎ መሰረታዊ ኣገልግሎታትን ተፈጢሩ ዘሎ ምቹእ ናይ ልምዓት ሃዋህውን መነባብሮኦም ዘመሓይሽሉ ባይታ ከም ዝፈጠረሎም ብምጥቃስ፣ ተሪፉ ዘሎ ኣገልግሎታት ክማላእ ኣተሓሳሲቦም። ኣብ መወዳእታ ኣምባሳደር ማሕሙድ፣ መደባት ልምዓትን ምምሕዳራዊ ኣገልግሎታትን ብዘይ ንቑሕ ተሳትፎ ሕብረተሰብ ብሓፈሻ፣ ብዘይ ዕዙዝ ሱታፌ ኣመሓደርትን ኣካየድቲ ስራሕን ድማ ብፍላይ ብምልኣት ክትግበር ስለ ዘይክእል፣ ኮም ዝሰረቱ ልምዓታዊ መደባት ብዝለዓለ ክድፈኣሉ ኣዘኻኺሩ። ሃማመተኤ ዞባ ደቡብ ከም ኣካል መደባት ቅንያት ናጽነት ስነ-ጥበባዊ መደባት ዘጠቓለለ ውድድር ቀያሕቲ ዕምባባ ወዲቡ። ወኪል ኤሪና ፊልሞን ትካቦ ዘዳለዎ ትሕዝቶ ይስዕብ። ቀያሕቲ ዕምባባ ኣብ እዋን ሓርነታዊ ቃልሲ ህዝቢ ኤርትራ ኣብ ከተማ ደቀምሓረ ብ1977 እተመስረተ ውዳቤ እዩ። ኣብቲ ሽዑ እዋን መሪሕ ውድብ ህዝባዊ ግንባር ቆልዑ ካብ ሓደጋታት ነተጉቲ ንኽድሕኑን ብሰውራዊ ስነ ሓሳብ ተሃኒጾም ንኽዓብዩን ዓሊሙ ዘቖሞ ውዳቤ እዩ። ከምኡ ስለ ዝኾነ ከኣ እዩ ሃማመተኤ ዞባ ደቡብ ነዚ ሰውራዊ ውርሻ ንምኹላዕ ዓሊሙ ተበግሶታት ኣብ ምውሳድ ዝርከብ። ሃማመተኤ ዞባ ደቡብ ቀያሕቲ ዕምባባ መሰረት ብሩህ መጻኢና ብዝብል ቴማ 12 ንኡሳን ዞባታት ዝተሳተፍኦ ውድድር ጉጅለ ቀያሕቲ ዕምባባ ካብ 8 ክሳብ 10 ግንቦት ኣብ ከተማ መንደፈራ ኣካይዱ። እቲ ኣካል መደብ ቅንያት ናጽነት ኮይኑ ዝተወደበ መደብ ውድድር ግጥሚ፣ ደርፊ፣ ሙዚቃን ትልሂትን ዘጠቓለለ እዩ ነይሩ። ውዳበ ቀያሕቲ ዕምባባ ካብቲ ብኣተኩሮ ዝስርሓሉ ኣብ ምምእዛን ቆልዑ ዝቐንዐ ንጥፈታት ማሕበር ከም ዝኾነ ዝገለጸ ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ፣ እዚ ብመልክዕ ውድድር ዝካየድ መደብ ሰውራዊ ውርሻታት ንምኹላዕ ዝዓለመ ከም ዝኾነ ኣረዲኡ። ካብ ኣዋሃድቲ ናይቲ መደብ ስነ ጥበበኛ ሽሻይ ሓይለኣብ ኣብ ዝሃቦ ገምጋም፣ ብሓፈሻ 55 ሓደሽትን ዝተደግሙ ደርፍታትን መዛሙርን ከም ዝቐረበ ጠቒሱ፣ ብፍላይ ሓደሽቲ መዛሙር ብዕምቆትን ኣመራርጻ ኩርናዕን ዝተፈልየ ምንባሩ ኣብሪሁ። ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረ ብወገኑ፣ ንኣሽቱ ወለዶታት ብቑዕ ፍልጠት ንኽድልቡ፣ ከምኡ እውን ብባህልን ክብርታት ሕብረተሰቦም ተኾስኪሶም ንኽዓብዩ ዝግበር ወፍሪ፣ ኣብ መጻኢ ህይወቶም ኣዝዩ ሓጋዚ ስለ ዝኾነ፣ ሃማመተኤ ዝያዳ ክደፍኣሉ ኣዘኻኺሩ። ኣብ መወዳእታ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ውዳበ ቀያሕቲ ዕምበባ መሰረትን ቀጻልነትን ሕብረተሰብ ከም ዝኾነ ብምጥቃስ፣ ምምሕዳር ዞባ ደቡብ ኣድላዪ ደገፍ ከም ዝገብር ኣረጋጊጹ። ኣብቲ መደብ ብውልቅን ብጉጅለን ዝተዓወቱ ክሽለሙ ከለዉ፣ ንኡስ ዞባ ዓረዛ ጎብለል ብምዃና ዋንጫን ገንዘባዊ መተባብዕን ተሸሊማ። ንሞራልን መኸተን ህዝብን ሰራዊትን ኣብ ምብራኽ፣ ንባህልን ክብርታትን ሰውራ ኤርትራ ኣብ ምዕቃብ ዘብቅዐ መትከላት ቀያሕቲ ዕምበባ ናብ ወለዶታት ንምስግጋሩ ዝግበር ጻዕሪ ዝያዳ ተጠናኺሩ ክቕጽል ንላቦ። ጽንዓትና ዋሕስና። ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ መንደፈራ። ኣብ ሓውሲ ከተማ መለብሶ ንኡስ ዞባ ሓልሓል ብ7 ግንቦት ዝወቕዐ ህቦብላ ዝተሓወሶ ብርቱዕ ዝናብ ኣብ ህንጻ መባእታ ቤት ትምህርቲ ኣልነስር፣ መንበሪ ኣባይቲ፣ ጀራዲንን መሬት ሕርሻን ጉድኣት ኣውሪዱ። በቲ ኣብ ሰዓታት ድሕሪ ቀትሪ ዘጋጠመ ሓደጋ፣ ዚንጎታት ሰለስተ ክፍልታት ቤት ትምህርቲ ክቕንጠጥ እንከሎ፣ ኣብኡ ዝነበረ ሰነዳት ከም እተበላሸወ ወኪል ኤሪና ሓቢሩ። ብዘይካዚ፣ ሸሞንተ መንበሪ ኣባይቲ ፈሪሱ፣ ጽርግያታት ብውሕጅ ተባሕጊጉ፣ ከምኡውን ኣብ ልዕሊ 2.5 ሄክታር ጀራዲንን 5.5 ሄክታር ናይ ሕርሻ መሬትን ከቢድ ጉድኣት ወሪዱ። ሓውሲ ከተማ መለብሶ ካብ ከተማ ከረን ንሸነኽ ሰሜን 65 ኪሎ ሜተር ርሒቓ ትርከብ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፈረንሳን ብሪጣንያን መራኽብ ኲናት ናብ መጻብቦ ሆርሙዝ ካብ ምውፋር ክቑጠባ መንግስቲ ኢራን ኣጠንቂቑ። እዚ መጠንቀቕታ ዝተዋህበ፣ ክልቲኤን ሃገራት በቲ ስትራቴጂያዊ መስመር ዝካየድ ምንቅስቓስ መራኽብ ንምውሓስ፣ 40 ሃገራት ዝሓቖፈ ወታደራዊ ልፍንቲ ንምምስራት ይሰርሓ ከም ዘለዋ ኣብ ዝግለጸሉ ዘሎ እዋን እዩ። ምኽትል ሚኒስተር ጉዳያት ወጻኢ ኢራን ብማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኣብ ዙርያ መጻብቦ ሆርሙዝ ተወሰኽቲ መራኽብ ውግእ ምውፋር ተኸሲቱ ንዘሎ ወጥሪ ዘጋድድ፣ ከምኡውን ብኣሜሪካ ንዝካየድ ዘሎ ዘይሕጋዊ ተጻባኢ ተግባራት ዝድግፍ ከም ዝኾነ ገሊጹ። ጸጥታን ውሕስነትን መጻብቦ ህርሙዝ ብኢራን ጥራይ ከም ዝረጋገጽ ዝሓበረ እቲ ምኽትል ሚኒስተር፣ ሰራዊት ኢራን ኣብቲ መጻብቦ ንዝካየድ ወተሃደራዊ ምትእትታው ተሪርን ቅጽበታውን መልሰ ግብሪ ከም ዝህበሉ ኣጠንቂቑ። እዚ ከምዚ ኢሉ እንከሎ፣ ኣፈኛ ሚኒስትሪ ጉዳያት ወጻኢ ኢራን፣ ኣሜሪካ ዘይምኽኑይ ጠለባት ተቕርብ ከም ዘላ ወቒሱ። ኢራን ግጭት ደው ክብልን መጻብቦ ሆርሙዝ ዳግማይ ክኽፈትን ዘቕረበቶ እማመ ሕጋዊ ጠለብ ከም ዝኾነ ዝሓበረ እቲ ኣፈኛ፣ ፕረዚደንት ትራምፕ ነቲ እማመ ብምንጻጉ፣ ጸጥታን ምርግጋእን ናይቲ ዞባ ኣብ ሓደጋ ወዲቑ ከም ዘሎ ገሊጹ። እዚ ከምዚ ኢሉ እንከሎ፣ ፕሬዚደንት ትራምፕ ካብን ናብን ወደባት ኢራን ዝግበር ምንቅስቓስ ንግዳውያን መራኽብ ንምዕጋት ዝካየድ ስርሒት ንምጅማር ይሓስብ ከም ዘሎ ምስ ማዕከን ዜና ፎክስ ኒውስ ኣብ ዘካየዶ ቃለ መሕተት ሓቢሩ። ኤውሮጳዊ ሕብረት ካብ 2011 ተቋሪጹ ንዝጸንሐ ንግዳዊ ዝምድና ምስ ሶርያ ናብ ንቡር ንምምላስ ዘኽእል ውሳኔ ኣጽዲቑ። እቲ ሕብረት ነቲ ኣብ መንጎ ክልቲኦም ወገናት ዝተኸተመ ግን ከኣ ንኣስታት 15 ዓመታት ብኸፊል ተወንዚፉ ዝጸንሐ ናይ ምትሕብባር ስምምዕ ብምሉእ ክትግበር ወሲኑ ኣሎ። እቲ ስምምዕ ንመብዛሕትኡ ሰደድ ፍርያት ሶርያ ናብ ኤውሮጳዊ ሕብረት ካብ ቀረጽ ናጻ ዝገብር፣ ከምኡውን ኣብ ሰደድ ወርቂ፣ ነዳድን ማዕድናትን ዝጸንሐ ማሕንቖታት ክለዓል ዝድንግግ እዩ። ኮሚሽን ኤውሮጳዊ ሕብረት ኣብ ዘውጽኦ መግለጺ፣ እቲ ስጉምቲ ኣብ መንጎ ኤውሮጳዊ ሕብረትን ሶርያን ዘሎ ክልተኣዊ ዝምድና ዘደንፍዕን ዘደልድልን ከም ዝኾነ ኣነጺሩ። እዚ ውሳኔ እዚ፣ ኤውሮጳዊ ሕብረት ንቁጠባዊ ሕውየትን ፖለቲካዊ ምስግጋርን ሶርያ ንምድጋፍ ዘለዎ ጽኑዕ ድሌት ዘርኢ ምዃኑ እቲ ኮሚሽን ብተወሳኺ ሓቢሩ። እዚ ከምዚ ኢሉ እንከሎ፣ ሚኒስትራት ጉዳያት ወጻኢ ኤውሮጳዊ ሕብረት ምስ ሚኒስተር ጉዳያት ወጻኢ ሶርያ ኣስዓዲ ኣልሸይባኒ ኣብ ከተማ ብራስለስ ቤልጁም ተራኺቦም ከም እተዘራረቡ ተቓሊሑ። እቲ ዘተ ኣብ ዳግመ ህንጸት ሶርያ፣ ምርግጋእ ቁጠባን ጉዳይ ምምላስ ስደተኛታትን ዘተኮረ እዩ ነይሩ። ኤውሮጳዊ ሕብረት ንሓያሎ ካብቲ ኣብ ልዕሊ ሶርያ ኣጽኒዕዎ ዝጸንሐ እገዳታት ኣብ ዝሓለፈ ዓመት ከም ዘልዓሎ ዝፍለጥ እዩ። ዲፕሎማስያዊ ዝምድና ኤውሮጳዊ ሕብረትን ሶርያን ድሕሪ 2011 ከም ዝሻሕከረ ጸብጻባት ይሕብሩ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ እስራኤላውያን ሰፋሮ ሓድሽ እገዳ ንምጽዳቕ ኣብ ስምምዕ በጺሐን። ሓላፊት ፖሊሲ ጉዳያት ወጻኢ ናይቲ ሕብረት ካጃ ካላስ ብማሕበራዊ መራኸቢታት ኣብ ዝዘርግሓቶ ጽሑፍ፣ ሚኒስትራት ጉዳያት ወጻኢ ትማሊ 11 ግንቦት ኣብ ከተማ ብራስለስ ኣብ ዘካየድዎ ርክብ ኣብቲ ውሳኔ ከም እተሰማምዑ ሓቢራ። እቲ እገዳ ኣብ ምዕራባዊ ገማግም ኣብ ልዕሊ ዝርከቡ ፍልስጤማውያን ዝተፈጸመ ግፍዕን ቅትለትን ንዝተሳተፉ ሸውዓተ እስራኤላውያን ሰፋሮ ዒላማ ዝገበረ እዩ። እዚ ሓድሽ እገዳ እቶም እስራኤላውያን ሰፋሮ ናብ ኤውሮጳ ከይገሹ ዝኽልክልን ናይ ባንክ ሕሳባቶም ዘደስክልን ምዃኑ ተፈሊጡ ኣሎ። መንግስቲ እስራኤል ነቲ ብኤውሮጳዊ ሕብረት ኣብ ልዕሊ ዜጋታቱ ዝጸደቐ እገዳ ኮኒንዎ ኣሎ። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ኣብ ተመሳሳሊ መዓልቲ ኣብ ልዕሊ 10 ላዕለዎት መራሕቲ ምንቅስቓስ ሓማስ እገዳ ኣጽዲቑ። እስራኤል ካብ 2023 ኣብ ምዕራባዊ ገማግም ብዘካየደቶ ስርሒታት ልዕሊ 1500 ፍልስጤማውያን ክቕተሉ እንከለዉ፣ 11,000 ከም ዝቖሰሉን ኣስታት 22,000 ኣብ ትሕቲ ቀይዲ ከም ዝኣተዉን ጸብጻባት ይሕብሩ። ምንቅስቓስ ሓማስ ወታደራዊ ዓቕሙ ዳግማይ ይሃንጽን ኣብ ወሽመጥ ቓዛ ሓድሽ መጥቃዕቲ ንምክያድ ይዳሎን ከም ዘሎ ብማዕከናት ዜና እስራኤል ንዝቐረበሉ ክሲ ነጺግዎ። ሰበስልጣን እስራኤል ኣብ ዝሃብዎ መግለጺ፣ ምንቅስቓስ ሓማስ ንስምምዕ ምቁራጽ ተኹሲ ከም ዕድል ተጠቒሙ ወታደራዊ ትሕተ ቅርጺ ንምህናጽን ኣብ ወሽመጥ ቓዛ ጽልውኡ ንምሕያልን ይሰርሕ ከም ዘሎ፣ ከምኡውን ሰብኣዊ ሓገዛት ንወታደራዊ ዒላማታቱ ንምምዋል ይጥቀመሉ ምህላዉ ወቒሶም። ይኹን እምበር፣ ምንቅስቓስ ሓማስ ኣብ ዘውጽኦ መግለጺ፣ ነቲ ካብ ወርሒ ጥቅምቲ 2025 ተግባራዊ ዝኾነ ስምምዕ ምቁራጽ ተኹሲ ጽኑዕ ተወፋይነት ከም ዘለዎ ብምርግጋጽ፣ እቲ ዝቐረበ ክሲ ንተወሳኺ መጥቃዕትታት እስራኤል መመኽነይታ ንምፍጣር ዝዓለመ ከም ዝኾነ ገሊጹ። ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር፣ 2400 ጥሕሰታት ብእስራኤል ከም እተፈጸመን ብሰንኩ 854 ፍልስጤማውያን ከም እተቐትሉን ጸብጻባት ይሕብሩ። እስራኤል ካብ መወዳእታ 2023 ኣብ ወሽመጥ ቓዛ ብእተካይዶ ዘላ ወታደራዊ ወፍሪ ልዕሊ 72,000 ፍልስጤማውያን ክቕተሉ እንከለዉ፣ መላእ ህዝቢ እቲ ወሽመጥ ከም እተመዛበለ ዝፍለጥ እዩ። ካምቦድያን ኣዘርባጃንን ትማሊ 11 ግንቦት ክልተኣዊ ዝምድናን ምትሕብባርን ንምድንፋዕ ቃል ኣትየን። ክልቲኤን ሃገራት ነዚ ቃል ዝኣተዋ ቀዳማይ ሚኒስተር ካምቦድያ ሁን ማኔትን ወኪል ፕሬዚደንት ኣዘርባጃን ኤልቺን ኣሚርባዮቭን ኣብ ከተማ ፕኖም ፔን ኣብ ዘካየድዎ ርክብ እዩ። ክልቲኦም ወገናት ኣብ ጽላታት ፖለቲካ፣ ቁጠባ፣ ንግዲ፣ ጸዓት፣ ቱሪዝም፣ ባህሊ፣ ትምህርትን ሕርሻን ዝግበር ምትሕብባር ንምስፋሕን ንምድንፋዕን ተዘራሪቦም። ቀዳማይ ሚኒስተር ካምቦድያ ኣብ ዝሃቦ መግለጺ፣ ክልቲኤን ሃገራት ኣብ ዝተፈላለየ ዓውድታት ዝካየድ ምትሕብባር ንምዕባይ ዓቕሚ ከም ዘለወን ገሊጹ። ወኪል ፕሬዚደንት ኣዘርባጃን ብወገኑ፣ ሃገሩ ምስ ኣባል ሃገራት ቁጠባዊ ውድብ ደቡብ ምብራቕ ኤስያ ማለት ኣስያን ዘለዋ ዝምድና ንምድልዳል ንካምቦድያ ከም ኣገዳሲት መሻርኽቲ ከም እትርእያ ኣነጺሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ሃገርና ቀረብ ጽሩይ ዝስተ ማይ ንምርግጋጽ ናይ ኣስታት 125 ቢልዮን ናቕፋ ወፍሪ ከም ዝተገብረ ተገሊጹ። ኣብ ሓሊብ መንተል ብቕዓት ትምህርቲ ብተሳትፎ ኮም ንምምሕያሽ ዝዓለመ ዋዕላ ተቓኒዑ። ሃማመተኤ ዞባ ደቡብ ኣብ ከተማ መንደፈራ ውድድር ቀያሕቲ ዕምባባ ኣካይዱ። ፈረንሳን ብሪጣንያን መራኽብ ኲናት ናብ መጻብቦ ሆርሙዝ ካብ ምውፋር ክቑጠባ መንግስቲ ኢራን ኣጠንቂቑ። ኤውሮጳዊ ሕብረት ተቋሪጹ ንዝጸንሐ ንግዳዊ ዝምድና ምስ ሶርያ ናብ ንቡር ንምምላስ ዝኽእል ውሳኔ ኣጽዲቑ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ እስራኤላውያን ሰፋሮ ሓድሽ እገዳ ንምጽዳቕ ኣብ ስምምዕ በጺሐን። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ብሩኽ መዓልቲ።